ኣሜሪካን ኢራንን ንምንታይ እየን ክልተ ዘይሰማምዓ ሃገራት ኮይነን? ኣብዚ ሕጂ ኣጋጢሙ ዘሎ ኸ ኣብ መንጎ ኢራንን ኣሜሪካን ዘሎ ሓድሕዳዊ ኲናት እንታይ እዩ መበገሲኡ? ኣሜሪካን ኢራንን ካብ ቅድም ኣትሒዘን ተጻባእቲ ድየን ነይረን? ሰላም ሰላም ክቡራት ተዓዘብትና፣ ሰላምታ ይረሳዕኹም፣ ከመይ ትኾኑ? ናይ ሎሚ ሒዘልኩም መፂአ ዘለኹ ድማ ብዛዕባ ኣሜሪካን ኢራንን። ኣሜሪካን ኢራንን ንምንታይ እየን ክልተ ዘይሰማምዓ ሃገራት ኮይነን? ኣብዚ ሕጂ ኣጋጢሙ ዘሎ ኸ ኣብ መንጎ ኢራንን ኣሜሪካን ንዝብሉ ሕቶታት ብሓባር ክንምልሶም ኢና። ሰናይ ምክትታል፣ ምሳይ ጽንሑ። ኣብ ከባቢ 20 ዘመን ኣሜሪካን ኢራንን ጥቡቕ ምሕዝነት ከም ዝነበረን እዮም ዝገልጹ። ኣብ መጀመርታ 1900 ኣብ ኢራን ዝተረኽቡ ርኽበታት ነዳዲ እዩ ነይሩ። እዚ ድማ ንኢራን ብስትራተጂካዊ መዳይ ኣገዳሲ ክትከውን ገይርዋ እዩ። ይኹን እምበር እዚ እቲ ድሒሩ ዲብ ዝተባህለ ብሪጣንያዊ ኩባንያ ኢንዱስትሪ ነዳዲ ኢራን ዓብሊሉ ሒዝዎ ነበረ። በዚ ድማ እቲ መኽሰብ ካብታ ሃገር ወጻኢ ክኸውን ጀመረ። ነዚ ዝረኣየ ቀዳማይ ሚኒስተር ኢራን መሓመድ ሞሳዲቅ ነቲ ኢንዱስትሪ ነዳዲ ናብ ሃገራዊ ቀይሮ። በዚ ዝተገብረ ድማ ብሪጣንያን ኣሜሪካን ብእገዳ ምላሸን ክህባ ተራእየን። ብድሕሪኡ ኣብ 1953 በቲ ዝተገብረ ዕልዋ መንግስቲ ደገፈን ካብ ስልጣን ከም ዝወርድ ገበርኦ። ኣብ 1953 በቲ ዝተገብረ ዕልዋ መንግስቲ ኣመሳሲለን ደጊፈን ድማ ካብ ስልጣን ከም ዝወርድ ገበርኦ። እቲ ዕልዋ መንግስቲ ንመሓመድ ራዝ ሻሂ ናብ ንቡር ብምምላስ፣ ኢራን ግና ኣብ ልዕሊ ኣሜሪካን ዘለዋ ዘይምትእምማን ድማ ብዕምቀት ድማ ፈለጠት። ኣብ 1979 ድማ ህዝባዊ ተቃውሞታት ነቲ ንግስነት ኣውዲቖሞ። ኣይቶላ ሩሆላ ከሜኒ ንጽልዋ ኣሜሪካ ተጻዊራ ንነብሳ ዝገልጽ እስላማዊ ሪፓብሊክ ድማ መስረተት። ኣብቲ ናይ መወዳእታ ዓመት ድማ ኢራናውያን ተምሃሮ ነቲ ኣብ ቴህራን ዝርከብ ኤምባሲ ኣሜሪካ ብምሓዝ ንኣሜሪካውያን ዲፕሎማሰኛታት ን444 መዓልታት ጅሆ ሒዞሞም። በዚ ቅልውላው ዲፕሎማሲያዊ ዝምድናታት ኣቋሪጹ፣ ንነዊሕ እዋን ዝጸንሐ እገዳ ኣሜሪካ ድማ ኣስዓበ። ኣብ 1980 ክሳብ 88 ኣብ ዝነበረ ኩነታት ኣብ መንጎ ኢራንን ዒራቅን ድማ ኣሜሪካ ንዒራቅ ትድግፍ ነበረት። በዚ ድማ ጽልኢ ኢራን ኣትረሮ። ኢራን በቲ ትገብሮ ዝነበረት ናይ ኒውክለራዊ ንጥፈታት ኣሜሪካን መሻርክታን ኣጽዋር ንኸይተተኣታቱ ስለ ዝሰግኣ ድማ እየን። ኣሜሪካ ሓዳሽ እገዳታት ድማ ገበራ። ኣብ 2015 ድማ ኢራን ካብቲ ዝነበራ እገዳ ንምፍታሕ ድማ ኣብ መንጎ ክልቲአን ወገናት ሓበራዊ ኩለመዳያዊ ስራሕ ብምፍራም ንጥፈታት ኒውክለራዊ ኢራን ደረት ብምግባር ዝለዓለ ድማ እዩ ነይሩ። እቲ ስምምዕ ኣብ 2018 ፕረዚደንት ዶናልድ ትራምፕ ዳግማይ ድማ እገዳ ምስ ኣንበረ ድማ እዩ ፈሪሱ። ከምኡ ድማ ኣሜሪካ ኣብ 2020 ንኢራናውያን ጀነራል ቃሲም ሱሌማን ብምቕታላ እቲ ዝነበራ ዝምድና ናብ ቅሉዕ ግጭት ከቕርቦ ደፊኣቶ። ኣብ መወዳእታ ድማ እዚ ናይ ኣሜሪካን ኢራንን ኣጋጢሙ ዘሎ መበገሲ ናይ ነዳዲ ክኸውን ከሎ፣ እቲ ቀንዲ ግና ኢራን እትገብሮ ናይ ኒውክለራዊ ስራሓት ኣሜሪካ ከም ዘስግኣን ድማ እዮም ዝሕብሩ። ክቡራት ተዓዘብትና፣ ናይ ሎሚ መደብና ነዚ መስል ነይሩ። ካልእ ግዜ ብኻልእ ትሕዝቶ ክሳብ ዝመጸኩም ሰሰናዩ ሰናይ ቅነ።